ሰላም ክቡራት ተኸታተልቲ ልዝብ መንእሰያት፣ ሎም መዓልቲ ሒዝናዮ ቀሪብና ዘለና ኣርእስቲ ናይ ልዝብ ብዛዕባ ወልፊ ኮይኑ፣ ቀንዲ ኸኣ ብዛዕባ እቶም ኣሉታዊ ሳዕቤናት ዘለዎም ወልፍታት ብመንእሰያት ዝግበሩ ወልፍታት ማለት እዮም። ናይ ሎም መዓልቲ ዓዲመዮም ዘለኹ ዝተፈላለዩ መንእሰያት ብዛዕባ እዚ ኣርእስቲ ልዝብ ክገብሩ እዮም። ጎኒ ጎኒ እዚ ኸኣ ሰላም ኣብ ስቱድዮ ልዝብ ትገብር ኣላ። ብሩኽ ምክትታል። ሓራይ፣ እዚ ክዛረቦ ዝጸናሕኩ እዩ እቲ ኣርእስቲ፣ ወልፊ ኢና ክንላዘብ ብዛዕባ እቶም ኣሉታዊ ሳዕቤናት ዘለዎም። ኩሎም ወልፊ ድዮም ኣሉታዊ ሳዕቤን ዘለዎም፣ ወላ ኣውንታዊ ሳዕቤን ዘለዎም ወልፊ ኣለዉ ድዮም? ወልፊ ብሓፈሽኡ ክንገድፎ ድዩ ዘለና? ከመይ ይመስለኩም? ኣረ፣ ሽመይ የኤል ኪዳነ ማርያም ይበሃል። ተምሃራይ ቤት ትምህርቲ ሕጊ ራብዓይ ዓመት እየ። ወልፊ ክንብል ከለና፣ መጀመርያ፣ ሓደ ሰብ ዝኾነ ንጥፈት ኣካይዱ እዩ። ኣብ መዓልታዊ ክኸውን ከሎ፣ መዓልታዊ ህይወቱ ማለት እዩ። ሕጂ ወልፊ ዝኸውን እዚ መዓስ እዩ፣ እዚ ንጥፈታት ካብቲ ንቡር ንገብሮ፣ እቲ ንጥፈት ካብቲ ንቡር ንገብሮ ወጻኢ ተደጋጋሚ፣ ኣዝዩ ክደጋገም ከሎ፣ እስኻ ድማ ካብኡ ዘይክትወጽእ ኣብ ዘይትኽእለሉ ደረጃ ምስ ኣተኻ ኢኻ ወልፊ ዝበሃል። ሕጂ እዚ እንታይ ይገብሮ ኣሎ ማለት እዩ? ንዝኾነ ንጥፈት እንድሕር ኣዝዩ ተደጋጊሙ፣ እሞ ኸኣ ንስኻስ ብቐሊሉ ካብኡ ክትወጸሉ ኣብ ዘይትኽእለሉ ደረጃ እንድሕር በጺሕካስ ወልፊ ክኸውን ኣሎ ማለት እዩ። እዚ ድማ ትግዛእ ኢኻ ዘለኻ ብኡ፣ ንስኻስ ኣብ ዝደለኻዮ ክትወጽእ ኣይትኽእልን ኢኻ ማለት እዩ። እቲ ነገር ዋላ ጽቡቕ ይኹን። ስለዚ፣ ብናተይ ኣረዳድኣ እዚ ኣሉታዊ ጥራሕ እየ ዝብሎ ማለት እዩ። ምኽንያቱ፣ ዋላ ምንባብ ክኸውን ይኽእል እዩ። እንዳስራሕካዮ ከተንብብ ጽቡቕ እዩ። ንኣብነት ቡን ንኣብነት ወይ ሻሂ ክትሰቲ ንኣብነት ጽቡቕ እዩ። ተደጋጊሙ ክኸይድ ከሎ ግና ካብቲ ንቡር፣ ንኣብነት መጽሓፍ እንድሕር ኮይኑ ፍልጠት እንድሕር ትእክብ ነርካ፣ እንድሕር ተደጋጊሙ ናብ ወልፊ የስዕበልካ፣ ካብኡ ክትወጽእ ዘይትኽእለሉ ደረጃ እዩ ዘብጽሓልካ ማለት እዩ። ስለዚ ኣወንታዊ ሳዕቤን ኣለዎስ ኣይብሎን እየ ኣነ፣ ኣሉታዊ ጥራሕ እዩ። ኣሉታዊ እዩ፣ ጸገም ኣለዎ ወልፊ ምስ ኮነ ማለት እዩ። ራሄል ተስፋ ይበሃል፣ ካብ ኦፊስ ማእከላይ ቤት ጽሕፈት ሃማመተኤ። ኣነ ሓሳበይ ኣብዛ ናይ ዩኤል ሞር ዝድግፋ ማለት እዩ። ምኽንያቱ፣ ኣሉታዊ ማለት እዩ እዚ ዝበሃል። ወልፊ ክንብል ከለና ሲ ከምዚ ምድግጋም ከይከውን ንሓንቲ ስራሕ ትሰርሓ ኩሉ ግዜ ትደጋግማ እንድሕር ተኾይንካ ኣብ the same time፣ ንኣብነት ድቃስ እንድሕር ተኾይኑ ሰዓት 2፣ ሰዓት 2 መፅየ እንድሕር ዝድቅስ ተኾይነ፣ ኣብኣ እንድሕር ዕድል ዘይረኸብኩ ወይ መገሻ ኣጋጥመኒ ወይ መርዓ እንድሕር ተኾይኑ እንታይ ክገብር ማለት እዩ? ኣብ መንጎ መርዓ ወፅየ ክድቅስ ኣለኒ ማለት እዩ። ሕጂ ኣሉታ ዝበሃስ ገዛኢ ከምዚ መጀመርታ ይርድኣና ንዓና ጽቡቕ ነገር ኮይኑ መጸካ። ኣብቲ እሱ እንዳለማመደካ፣ እንዳለማመደካ ምስ ከደ ግን ነብስኻ ኣብ ትሕቲ እቲ ንስኻ ትገብሮ ንጥፈታት ተገዛኢ ምዃን ማለት እዩ። ተገዛኢ ኣብ መግዛእቲ ምዃን ከኣ ጽቡቕ ኣይኮነን። ስለዚ ብኣሉታዊ መንገዲ እዩ ዝጥምቶ እብል ማለት እዩ ኣነ። ሽመይ ፌቨን ወልደኣብ ይበሃል። ካብ ቤት ትምህርቲ ሕጊ ሳልሳይ ዓመት። ካብዚ ናቶም ዝፍለ ሓሳብ እኮ የብለይን እንዲ፣ ግን ከምቲ ዝበልዎ መጀመርታ፣ ወልፍስ ክምዕብል ከሎ ብኣመል ኢሉ እዩ ዝጅምር። Which is ከይተረዳእና፣ ድኾነ ንጥፈት ንገብሮ ንደጋግሞ፣ ሽዑ ምስ ደጋገምናዮ ኣተሓሳስባና፣ ሓሳባትና ብምሉኡ ብእኡ ይጽመድ ወይ ከዓ ብእኡ ይእሰር። ቀጺልና ድማ ናይቲ ንገብሮ ዘለና ንጥፈት ባህጊ ይሓድረና ማለት እዩ። ሕጂ ብሓፈሻ ዕላማ ናይቲ ወልፊ ነቲ ባህጊ ንምርዋይ እኳ እንተኾነ፣ ግን ድኾነ ወልፊ ሕማቕ ዝኾነ ሳዕቤናት ኣለዎ። ንኣብነት ሕጂ መጽሓፍ ምንባብ፣ ንውሕ ዝበለ ሰዓታት ቴሌቪዥን ምርኣይ፣ ወይ እውን ዜና ናይ ምክትታል ወልፊ ክህልወና ይኽእል እዩ። እዚ ወልፊ እዚ ግን ሕጂ እቲ ወልፊ ሕማቕ ኮይኑ ዘይኮነስ ግን እቲ ናቱ ሳዕቤን ሕማቕ ክኸውን ይኽእል እዩ። ሕጂ መዓስ እዩ ከዓ ሕማቕ ዝኸውን? ንኣብነት፣ ግቡእ ዝኾነ ኣጠቓቕማ ግዜ ምስ ዘይህልወና ወይ ድማ ብዘይ መደብ ንገብሮ ዘለና ኮይና ሽዑ እዩ ሕማቕ ዝኸውን ወይ ከዓኒ ኣሉታዊ ዝኾነ ወልፊ ንብሎ ማለት እዩ። ሕጂ ብሓፈሻ እቲ ውጽኢት ናይቲ ንገብሮ ዘለና ወልፊ እዩ ኣሉታዊ ወይ ከዓ ኣወንታዊ ክገብሮ ዝኽእል በሃሊት እየ። ከም ዝመስለኒ ኩሉ ወልፊ ጸገም ሃልይዎ ኮይኑ፣ ገለ ገለ ወልፍታት ግን በብደረጅኡ ዝኸፈ ሳዕቤናት ክህልዎ ይኽእል እዩ። ግን ዝኾነ ስራሕ ይኹን ልምዲ ይኹን ኣብ ናይ ወልፊ ደረጃ ተበጺሑ ኣብ መጨረሽትኡ ውጽኢቱስ ኣሉታዊ እዩ ይመስለኒ እቲ ሓሳብ። ብብዝሒ እዚ ወልፊ ኣለዎ ገለ እንተኢልካዮ ንሓደ መንእሰይ ቀዳሞት ዝመፀና መስተ ወይ ሽጋራ ወይ ዕፀ ፋርስ ገለ ይኸውን ዝኽእል። እሱ ጥራይ ድዩ ዘሎ? ብብዝሒ መንእሰያት ኣብ ምንታይ እዮም ድውለፉ? ንምንታይ እዮም ከ መንእሰያት ባይ ዘ ወይ ዝውለፉ? መብዛሕትኡ ግዜ ሽዑ እዩ እቲ ወልፊ ዝፍተንን ዝጅመርን። ብዚኣ ክንጅምር፣ መንእሰያት ንምንታይ እዮም ድውለፉ? መብዛሕትኦም ብደረጃ ክተሪእኻዮ ካብ ዓበይትን ካብ ኣዝዮም ንኣሽቱን እቶም ኣብ ናይ መንእሰይ ደረጃ ዘለዉ እዮም ወልፊ ዘለዎም። እንታይ ዓይነት ወልፍታት ከ ኣለዎም ኣብኡ ከለኹም? ዝበዝሕ ግዜ እንታይ ኢና ንብል፣ ወልፍስ ካብ ኣልኮላዊ መስተ፣ ካብ ሽጋራ ኣይወፅን ኢለና ንሓስብ። ግን ብሓፈሻ ወልፊ ናይ ንጥፈታት ወልፊ ክኸውን ይኽእል እዩ፣ ናይ ነገራት ወልፊ ክኸውን ይኽእል እዩ፣ ወይ እውን ርትዓውያን ወልፍታት እውን ክኾኑ ይኽእሉ እዮም። ሕጂ እቲ ናይ ነገራት ከም ናይ ኣልኮላዊ መስተ፣ ናይ ሽጋራ ወዘተ ዝኣመሰለ ክኸውን ከሎ፣ እቲ ናይ ንጥፈታት ድማ ናይ ስራሕ ክኸውን ይኽእል፣ ናይ መፅሓፍቲ ምንባብ ክኸውን ይኽእል፣ ወይ ቴሌቪዥን ምዕዛብ ካልእን ክኸውን ይኽእል እዩ። ሕጂ እዚኦም እቶም ርትዓውያን ወልፍታት እዮም። ናይ ንጥፈታት ድማ ምትላል፣ ሕሜት፣ ስርቂ ገለ ክኸውን ይኽእል እዩ። ሕጂ ብሓፈሻ ወልፍታት ዝተፈላለዩ እዮም ማለት እዩ። ናብታ ካልኣይቲ ሕቶ ምስ ንምለስ ድማ ዝያዳ ኣብቲ ወልፊ ዝሕዞም ሰባት ዝያዳስ መንእሰያት እዮም። ሕጂ ገለ ካብቲ ምኽንያት እንታይ ክኸውን ይኽእል? ሓደ ሓጎስ ምድላይ ክኸውን ይኽእል እዩ። ነገራዊ ዝኾነ ሓጎስ ምድላይ፣ ብፍላይ ድማ ኣብ ድኾነ ሽግር ወይ ድማ ድኾነ ፀገም ኣጓኒፍዎም ዝህሉ፣ ኣብ ክንዲ ነቲ ፀገም ክፈትሕዎ ምፍታን፣ ብዝያዳስ ካብቲ ፀገም ምህዳም ድኾነ መፍትሒ ይደልዩ። ነቲ መፍትሒ ድማ ካብቲ ነገራት ይደልይዎ። ወይ ድማ ከምዚ ዝያዳ ህንጡይነት ዘለዎም ሓደሽቲ ነገራት ናይ ምፍታን ድማ መንእሰያት እዮም። ሓደሽቲ ነገራት ክፍትኑ ወይ እንታይ ይጥዕም ኢልካ ዝብል ህንጡይነት ንምርዋይ ድማ ንወልፍታት ዝያዳ ዝፍትንዎ መንእሰያት እዮም ማለት እዩ። ስለዚ እቲ ምኽንያት ዝተፈላለየ ክኸውን ይኽእል እንድዩ። ብሓፈሻ ግን ንሓጎስ ንምንዳይ ወይ ካብ ሽግር ንምህዳም ወይ እውን ሓደሽቲ ነገራት ንምፍታን ኢልካ ዝገብርዎ ኮይኑ ይስምዓካ ማለት እዩ። ስለምንታይ መንእሰያት? መጀመርያ ከምዚ ኣብ ዕድመ ኩትትና ምስ ኣተኻ፣ ከምዚ ኣብቲ ናህና ሳይኮሎጂካል ገለ ነገር ዝህነፅ ሓድሽ ነገር ኣሎ። ሕጂ ናብ ወልፊ ዘእትወካ ነገር ድማ ክልተ ነገር እንዲ፣ ንኣብነት ሳይኮሎጂካል ኣሎ፣ ኤንድ ናይ ማሕበራዊ ናይ ገለ ፅልዋ ከዓ እቲ ሶሻል ንብሎ ከዓ ኣሎ። ሕጂ እቲ ሳይኮሎጂካሊ ኣብ ኩትትና ምስ ኣተኻ ንብዙሕ ነገራት ታሽሙ ትኸውን ኢኻ። ከምዚ ፌቨን ክትብሎ ዝፀንሐት ሓድሽ ነገር ናይ ምድላይ ገለ ዝኣመሰለት ባህርያት ተናዲ ኢኻ። ሕጂ ብዘይክኡ ግና እንታይ እዩ፣ ንሱ ኣብቲ ኣዝዮም ኣሉታዊ ዝኾኑ ከም በዓል ንኣብነት ናይ ወይ ሽጋራ ናይ መስተ ገለ እንድሕር ኮይኑ፣ ኣብ ካልእ እንድሕር ኮይኑ ግና ኣብ ኩሉ ክረአ ይኽእል እዩ። ስለምንታይ ኣብ መንእሰያት ግና ኣብ ካልእ ንኣብነት ከምዚ ናይ ስራሕ ወይ ድማ ከምዚ ናይ ምንባብ ገለ ክንብሎ ዝፀናሕና ዲስኦርደር እዩ ወልፊ። ሕጂ እቲ ዝያዳ ዝጥቃዕ ድማ ብሓፈሻ በቲ ባዮሎጂካሊ ሰንስ ኣብ ንመንእሰይ እዩ። ምኽንያቱ ሓደ ሰብ ኣብቲ ናቱ ብሬንሲ ካብቲ ካልእ ነገራት ወፃኢ ናብኡ ጥራሕ ኣታች ክኸውን ወይ ድማ ናብኡ ጥራሕ ክጠብቕ ይገብሮ ኣሎ እቲ ናቱ ሆርሞን ማለት እዩ። ስለዚ ባዮሎጂካሊ በቲ ፍጥረት እውን ናብ መንእሰይ ጥራሕ ዝያዳ ዝድሃበ እዩ ካብ ናብ ንኣሽቱ ካብ ንዓበይቲ ጥራሕ ማለት እዩ። ሕጂ ንሶም ጥራሕ መንእሰይ ጥራሕ ብወልፊ ጥቃዕ ማለት ዘይኮነ ግና ንሱ እዩ ዝያዳ በቲ ዕድሚኡ እውን ሲ ባዮሎጂካሊ ቀረባ ንወልፊ ክጥቃዕ ሲ መንእሰይ ስለ ዝኾነ እዩ። ቁሩብ እንታይ ይብል እቲ መንእሰይ እቲ ዝበሎ ማለት እዩ፣ ተኣፋፊ ዕድመ ወይ እዚኣ ክፍትና እንታይ ትጥዕም ትብል ዕድመ ስለ ዝኾነ ሞር ተጠቃዒ ይኸውን እምበር ኣይ ወላ ኣብቲ ንኡስ ዕድመ እውን ኣሎ። ንኣብነት ሕጂ ከምዚ ናይ ቀደም ኣዴታትና ቡን ኣፍልሒ ገለ ብልኣ ንቆልዓ ምስአን ትጥዕም ትጅምር ትጥዕም ትጅምር ሽዑ እንታይ ይኸውን? እቲ ወልፊ ንዓ ይርድኣ ንኸውን ምስ ዓበየት ግን ጠቕላላ ብኡ ብቡን ከም ዘይትሰርሕ እቲ ወልፊ ሲ ወላ ኣብ ንኣሽቱ ይረአ ግን እቲ ቀንዲ እቲ መንእሰይ ተፃላላዊ ስለ ዝኾነ ንኣብነት ሕጂ ኣነ ዝኾነ ወልፊ ሒዘ ከይደ ንዩኤል እዚኣ ፈቲንካ ዶ እዚኣ ማራ ኤግዛጀሬት ገይረ ነግሮ ከምኡ እቲ ተፃላላዊ ዕድመ ስለ ዘለና ኮይኑ እዩ ዝያዳ መንእሰያት እምበር ኣብቲ ትሕቲ ዕድመ ወላ ኣብ ገሊኦም ከ ኣለዉ ኣብ ዕቤት ምስ መፀት ምፍታን ክፍትኖ ዝደልዩ ግን ብዝያዳ መንእሰይ እቲ እንታይ እቲ ፋየር ኤጅ እቲ ናይ ምፅላል ነንሕድሕድና ስለ ዘሎ እዩ እብል ማለት እዩ ኣነ ከም ራሄል። ሓራይ፣ ከምቲ ክብሎ ዝፀናሕኩ ጎኒ ጎኒ እዚ፣ ሰላም ብርሃነ፣ ምስ ምህርቲ ስነ ልቦና ኮይና ዘካየደቶ ቃለ መጠይቕ ኣሎ፣ ናብኡ ከብለኩም እየ። ምሳና ጽንሑ። ናብዚ ቀዋሚ ስቱድዮና ጋሻ ዓዲምና ኣለና። ናይ ሎማዓንቲ ጋሻና ሳሌም ብርሃነ ምህርቲ ስነ ልቦና እያ ክትከውን። ነዚ ክዛረብሉ ዝጸንሑ ወይ ክዛተይሉ ዝጸንሑ ዝያዳ መብርሂ ንክትበና ኢና ናብዚ ቀዋሚ ስቱድዮና ዓዲምናያ ዘለና። ሳሌም፣ እንቋዕ ብደሓን መጻኺ። ሕራይ፣ ነዚ ተላዒሉ ዝጸንሐ ኣርእስቲ ዝያዳ መብርሂ ንክትህብና፣ ወልፊ እንታይ ማለት እዩ? ብኸመይ ኸ ዝምዕብል? የቐንየለይ ሰላም። ወልፊ ክንብል ከለና ሓደ ባህሪ ኮይኑ፣ ሓደ ድዝውተር ባህሪ ኮይኑ፣ ብቐጻሊ ኸኣ ዝደጋገም እዩ። እዚ ተግባራውን ነገራውን ኢልና ከኣኒ ኣብ ክልተ ክንፈልዮ ንኽእል። እቲ ነገራዊ ንብሎ ምጥቃም ናይ ነገራት ክኸውን ከሎ፣ እቲ ተግባራዊ ከኣኒ ትግባረታት እዮም ማለት እዩ። እቶም ወልፊ፣ እቶም ተግባራውያን ንብሎም ከም በዓል ስርቂ፣ ቁማር፣ ትህኪት፣ ካብ ዓቐን ንላዕሊ ኣብ ጾታዊ ርክብ ምጽማድ ዝኣመሰሉ እዚኦም ተግባራውያን እዮም። እቶም ነገራውያን ንብሎም ከኣኒ ኣልኮላዊ መስተ ምጥቃም፣ ሽጋራ ምስሓብ፣ ትምባኾ ወይ እውን ካልኦት ሓሽሻት ከም በዓል ሄሮይን ክኸውን ይኽእል፣ ማሪዋና ዝኣመሰሉ ብዙሓት ሓሽሻት ናይ ምጥቃም እዩ ማለት እዩ። ሕጂ እዚ ባህሪ እዚ ተግባራዊ ይኹን ነገራዊ ኣብቲ ውሉፍ ደምጽኦ ሳዕቤን ከኣኒ ኣብኡ ክኸውን ይኽእል፣ ኣብ ከባቢኡ፣ ኣብ ስድርኡ ክኸውን ይኽእል፣ ዘምጽኦ ሳዕቤን ከኣ ኣሉታዊ ምስ ዝኸውን ወልፊ ንብሎ ማለት እዩ። እንደገና ወልፊ ዘብሎ ነገር ከኣኒ ካብቲ ዘሎ ባህሪ ክወጽእ ምስ ዝሽገር፣ ከቋርጽ ምስ ዝሽገር፣ ዋላ እውን ፈሊጥዎ ከሎ እቲ ኣሉታዊ ሳዕቤን ክወጽእን ከቋርጾን ምስ ዝሽገር፣ እዚ ሰብ እዚ ወልፊ ኣለዎ ወይ ከኣኒ ወልፍስ ብኸምዚ መገዲ ክንገልጾ ንኽእል ማለት እዩ። ሕራይ፣ ሕጂ መብዛሕትኡ ኣብዚ ሕብረተሰብና እንድሕር ርኢናዮ፣ ልምዲ ዝበሃልን ወልፍን ናይ ምትሕውዋስ ኣበረዳድኣ ማለት እየ። ሕጂ ልምዲ ወይ ወልፊሲ ብኸመይ ኢና ክንፈልዮም ንኽእል? ልምዲ ተራ ኣመል እዩ ማለት እዩ። ወልፊ ግን ከምዚ ክንገልጾ ዝጸናሕና እዩ። ወልፊ እንተ ደኣ ኮይኑ እቲ ሰብ ዋላ ኣሉታዊ ሳዕቤኑ እንዳፈለጠስ ክወጽእ ኣብ ዝሽገረሉ ደረጃ ማለት እዩ። ልምዲ ግን እወታዊ ክኸውን ይኽእል፣ ኣሉታዊ ከዓ ክኸውን ይኽእል። እወታዊ እንተኾይኑ ንኣብነት ከም ኣንጊህካ ናይ ምትሳእ ልምዲ፣ መጽሓፍ ናይ ምንባብ ልምዲ፣ ወይ ማይ ብብዝሒ ናይ ምስታይ ልምዲ ክንብል ንኽእል ኢና። ከም ኣሉታውያን ከዓኒ ሰዓት ዘይምኽባር ንኣብነት፣ ወይ እውን ዕማምካ ከይሰራሕካስ ክሳብቲ ናይ መወዳእታ ሰዓት ምጽባይ፣ ዴድላይን ምጽባይ ገለ ዝኣመሰሉ ኣሉታውያን ክንብሎም ንኽእል። ኣብ ወልፊ እንተ ደኣ መጺና፣ እቲ ሰብ ነቲ ነገር ምስ ዘይወስዶ ወይ ከዓ ነቲ ተግባር ምስ ዘይተግብሮ ኣሉታዊ ስምዒት ኣለዎ። ስነ ኣእምሮኣውን ኣካላውን ዘይምቹእነት ይፈጥረሉ እዩ። ኣብቲ ልምዲ ንብሎ ዘለና ግን ኣብቶም ኣሉታውያን ልምድታት ንኣብነት ዶንጊ ኩሉ ግዜ ኣብ ቆጸርኡ ዝኸይድ እንተ ደኣ ነይሩ፣ በጋጣሚ ኣብ ሰዓቱ እንተ ደኣ ተረኺቡስ ዝፈጥረሉ ኣካላዊ ይኹን ስነ ኣእምሮኣዊ ዘይምቹእነት የለን ማለት እዩ። ካልእ ንወልፍን ንልምድን ንፈልዮ ከዓኒ እወታዊ ዝበሃል ወልፊ የለን። ወልፊ እንተ ደኣ ኮይኑ ኩሉ ግዜ እቲ ዘሕድሮ ተጽዕኖ ኣሉታዊ እዩ። ኣብቲ ሰብ ክኸውን ይኽእል፣ ኣብቲ ከባቢኡ ክኸውን ይኽእል ማለት እዩ። ብዘይካዚ ከዓኒ እቶም ተራ ኣመላት ንኽነወግዶም ፎከስት እዮም። ኣሸገርትስ ኣይኮኑን ማለት እዩ። ስለዚ ልምድን ወልፍን ብኸምዚ ክንፈላለዮም ንኽእል። ሕራይ፣ ሕጂ ኣመዓባብላ ወልፊ ከምዚ ክትገልጽዮ ዝጸናሕኪ እንድዩ። ሕጂ ወልፍስ ምርጫ ድዩ ወይ ብግዴታ ኢና ንኣትዎ? ብኸመይ እዩ ከነማእዝኖ ንኽእል ማለት እዩ? ሕጂ ወልፊ ምርጫ ድዩ ኣይኮነን ንዝብል፣ ወልፊ ክምዕብል ከሎ ብክልተ መገዲ፣ ብዝተፈላለየ ምኽንያት ክምዕብል ይኽእል እንድዩ፣ ግን ብሓፈሻስ ኣብ ክልተ ክንመቕሎ ንኽእል ማለት እዩ። እቲ ሓደ ብተውርሶኣዊ ክኸውን ከሎ፣ እቲ ሓደ ኸኣ ብኣከባብያዊ ጽልዋ ክኸውን ይኽእል ማለት እዩ። እዚ ተውርሶኣዊ ንብሎ ካብ ወለድኻ፣ ሕጂ ናይ ኣልኮል ጽግዕተኛ ዝኾኑ ወለዲ ዝወልድዎም ቆልዑ ብሽዱሽተ ዕጽፊ ዝዓበየ ዕድል ኣለዎም ውሉፋት ናይ ኣልኮል ናይ ምዃን ማለት እዩ። ሕጂ እዚ ተውርሶኣዊ ክኸውን ከሎ፣ ኣብ ኣከባብያዊ ከዓኒ ካብ ከባቢኦም ሪኦም ዘጥርይዎ ወልፊ ማለት እዩ። ካብ ዓበይቲ ኣሕዋቶም ወይ ካብ ወለዶም ወይ ድማ ካብ ከባቢኦም መዘንኦም ክኾኑ ይኽእሉ ወይ ካልኦት ዓበይቲ። ብዘይካዚ ኸኣ ኣብቲ ማሕበረሰብ ድነብርዎ ደለዉ ኣረኣእያ ኣብቶም ንጥረ ነገራት። ንኣብነት ኣልኮላዊ መስተ እንተ ደኣ ወሲድና ኣብ ሓደ ሕብረተሰብ ከም ሓደ ልሙድን ንቡር ነገርን እንተ ደኣ ይውሰድ ኮይኑ ተጠቃምነቱ ዓቢ እዩ ማለት እዩ። ደሎ ሰባት ክጥቀምሉ ዘሎ ተኽእሎ ማለት እዩ። እንተ ደኣ ተጠቃምነት ይዓቢ ኣሎ ኸኣ ወልፊ ናይ ምምዕባል ተኽእሎ ከኣኒ ይዓቢ ኣሎ ማለት እዩ። ስለዚ ወልፊ ንኸዶ እምበር ኣይመጸናን እዩ ብሓፈሻ ክንሓስቦ ከለና። ግን ኣብ ፍሉይ ኣጋጣሚታት ከምዞም ሕጂ ናይ ኣልኮል ጽግዕተኛ ወለዲ ዘዕብይዎም ቆልዑ ገለ፣ እቶም ናይ ኣልኮል ጽግዕተኛ ወይ እውን ናይ ካልኦት ዕጸ ፋርሳት ጽግዕተኛ ዝኾኑ ወለዲ እሱ ዘምጽኦ ሳዕቤን ማለት እዩ፣ እቲ ወልፊ ዘምጽኦ ሳዕቤን ዘይተደልየ ተግባራት ኣብ ምግባር ይጸምዶም እዩ። ንኣብነት ኣገዲድካ ናይ ዕጸ ፋርስ ናይ ምሃብ ነቶም ደቆም ክኸውን ይኽእል፣ ኣልኮላዊ መስተ ናይ ምስታይ ክኸውን ይኽእል፣ ዘቤታውን ጾታውን ዓመጽ ኣብ ምስዓብ እውን ክጽመዱ ይኽእሉ እዮም። ሕጂ እቶም ኣብ ከምዚ ዓይነት ስድራ ቤት ዝዓብዩ ቆልዑ ምናልባት ተገዲዶም ኢልና ክንሓስብ ንኽእል ማለት እዩ። እምበር ብሓፈሻ ክንሪኦ ከለና ወልፍስ ንኸዶ እምበር ኣይመጸናን እዩ። ስለዚ ምርጫና እዩ። ኣብቲ ናይ ምቁራጽ መስርሕ እውን ምርጫና ስለ ዝኾነ እቲ ናይ ምእታው እንተ ደኣ ግዴታ ኮይኑ ክንወጽእ ግን ስለ ንኽእል ምርጫ እዩ ክንብሎ። ሕራይ፣ ምርጫ እንድሕር ኮይኑ ንኽትወፀሉ እውን መንገድታት ኣሎ ማለት እዩ። ሕጂ መብዛሕትኡ እንድሕር ርኢናዮ ኣብቲ ሕብረተሰብ እቲ ቀንዲ ተጸላዊ መንእሰይ እንድዩ። መንእሰይ ከዓ ብዙሕ ዝውለፍ ንርኢ። ሕጂ ካብ ምንታይ እዩ እዚ ዝመጽእ ትብሊ ሳሌም? ሕጂ መንእሰያት ብፍላይ ድማ ካብ ቁልዕነትሲ ናብ እቲ ብስለት ዘይበጽሑ ኣብ መንጎ እቲ ግርዝውና ወይ ከዓ እቲ ኮትትና ዝበሃል ናይ ዕድመ ክሊ ዘለዉ ዝያዳ ተቓላዕቲ ይኾኑ ማለት እዩ። እዚ ኸኣ ኣብዚ ዕድመ ዝርከቡ መንእሰያት ናይ ህንጡይነት ባህሪ ኣለዎም። ሪስክ ናይ ምውሳድ ባህርያት ኣለዎም። ንነገራት ፈቲኖም ክፈልጥዎም፣ ተመክሮ ከጥርዩ ገለ ምሽ ነገራት ክፈልጡ ክምኮሩ ገለ ይደልዩ። ሓደ እዚ እዩ። ካልእ ከዓኒ እቲ ብስለቶም ከኣ ሙሉእ ንሙሉእ ብስለት ኣየጥረዩን ኣለዉ። ሕጂ ካብ ሓደ እኹል ሰብ ዝፈልዮምሲ ክብርታትሲ ኣይሃነጹን ኣለዉ ገና። ኦፍኮርስ ቀልጢፎም ማቹር ዝኾኑ መንእሰያት ክህልዉ ይኽእሉ እዮም። ግን ብሓፈሻ ክንሪኦ ከለና ኣብቲ ዕድመ ናተይ ዝብልዎ ወይ ከዓ ናይ ሕብረተሰበይ ዝብልዎ ክብርታት ገና ኣይሃነጹን ኣለዉ። ኣብ ርእሲ እዚ ድማ ናይ ተጻዋርነት ዓቕሞም ንኡስ እዩ። ናይ ጽልዋ መዘና ናይ ምጽዋር ዓቕሞም ንኡስ እዩ። ከምኡውን ሽግራት፣ ሕሰም ገለ ናይ ምጽዋር ዓቕሞም ንኡስ እዩ። ሕጂ ናይ ምጽላው ብኸባቢኦም ይኹን ብዝርእይዎ ኣብ ቲቪ ይኹን ዝዕዘብዎ ነገራት ዝያዳ ናይ ምጽላው ኣለዎም ማለት እዩ። ተኽእሎታት ኣሎ። ብዘይካ እዚ ከዓኒ ከምዚ ኣብ ሽግር ተዳወዲቖም ንዕኡ ካብኡ ካብቲ ሽግር ንምህዳም ኣብ ወልፊ ናይ ምጽጋዕ ተርእዮታት ኣሎ ማለት እዩ። ንኣብነት ስነ ኣእምራዊ ምቅዋስ ወይ ከዓ ስነ ኣእምራዊ ጸገማት ዘለዎም፣ እዚ ፖስት ትሮማቲክ ስትረስ ዲስኦርደር ዝበሃል ዘለዎም እዚኣቶም ሕጂ እንታይ እዮም? እዚ ፖስት ትሮማቲክ ስትረስ ዲስኦርደር ንብሎ ሓደ ናይ ስነ ልቦና ናይ ስነ ኣእምራዊ ጸገም ኮይኑ ብምንታይ እዩ ከዓ ዝኽሰት? ኣብ ህይወቶም ዝፍጸም ኣብ ልዕሊኦም ክኸውን ይኽእል፣ ኣብ ልዕሊ ፈተውቶም ወይ ኣብ ልዕሊ ከባቢኦም ክፍጸም ዝረኣይዎ ሕማቕ ኣጋጣሚታት ኣብ ኣእምሮኦም እንዳመጸ ዝርብሾምን ዘጨንቖምን ማለት እዩ። ሕጂ ካብዚ ጭንቀት ንምህዳም ኢሎም ከም መፍትሒ ሽግር ይጥቀሙሉ እዮም። ብዘይካ እዚ ከዓ ንፍትሕ ናይ ወለዲ ዝተቓልዑ መንእሰያት ኣብዚ ዕድመ ዘለዉ ማለት እዩ። ንግዳም ሓደርነት ዝተቓልዑ መንእሰያት እቲ ናይ ምጽዋር ዓቕሞም ኣዝዩ ንኡስ ስለ ዝኾነ ዝያዳ ናብ ወልፊ ናይ ምጽጋዕ ወይ ከዓ ናይ ምህዳም ነቲ ወልፍስ ከም መፍትሒ ሽግር ሓሲብካ ናብኡ ናይ ምጉያይ ተርእዮታት ይረኣዩ ማለት። ምኽንያቱ ካብቲ እኹል ሰብሲ ኣዝዮም ትሑት ናይ ምጽዋር ዓቕሚ ስለ ዘለዎም ማለት እዩ። ሕጂ ከምዚ ክንገልጾ ዝጸናሕና እንተኾይኑ እቲ ኣሉታዊ ሳዕቤናት ናይ ወልፊ ብኸመይ ከ ክነቋርጾ ንኽእል ወይ ብኸመይ እዩ እቲ ተወሊፉ ዘሎ ሰብ ናይ ምቁራጽ ደረጃ ክበጽሕ ዝኽእል? ሕጂ ወልፊ ደረጃታት ኣለዎ እንድዩ ክምዕብል ከሎ። ኣብቲ መጀመርታ ሓደ ሰብ ንሓንቲ ነገር ክፍትና ከሎ ኣብቲ ናይ ፈተነ ደረጃ ኣሎ ማለት እዩ። ድሓር ኣብቲ ካልኣይ ደረጃ ምስ በጽሐ ግን ነታ መጀመርታ ክፍጽማ ከሎ ነታ ነገር ዝነበሮ ስምዒት ንዕኡ ዘኪሩ ካልኣይ ግዜ ክገብሮ ይደሊ ማለት እዩ። ኣብቲ ሳልሳይ ደረጃ ምስ በጽሐ ከዓኒ ናይ እዚ ክሬቪንግ ንብሎ ወይ ድማ ናይ ሃረርታ ነታ ዝወሰዳ ነገርሲ ናይ ምብሃግ ነገር የማዕብል። ስለዚ ደጋጊሙ ክገብሮ ይግደድ። ኣብቲ ራብዓይ ደረጃ ምስ በጽሐ ከኣ ምስ ኣእምርኡ ምትሕሓዝ፣ ምስቲ ስምዒታቱ ምትሕሓዝ ስለ ዝገብር ኣብቲ ወልፊ ይኣቱ ኣሎ ማለት እዩ። ሕጂ ኣብቲ ንኡስ ደረጃ ከተወግዶ እቲ ዝበለጸ እዩ። ዋላ ኣብቲ ናይ መጨረሽታ ደረጃ ይብጻሕ ግን ናይ ምውጋድ ስራሕ ናትካ ተበግሶ እዩ ማለት እዩ። ሓደ ኣሉታዊ ሳዕቤን ናይቲ ትወስዶ ዘለኻ ነገር ወይ ተተግብሮ ዘለኻ ነገር እንተ ደኣ ብግቡእ ፈሊጥካን ተረዲእኻን ትኸስሮም ዘለኻ ነገራት እንተ ደኣ ብግቡእ ኣስተውዒልካ ንዕኡ እንተ ገዲፍካዮ ኸ እቲ ትረኽቦ ረብሓታት እንታይ ምዃኑ እንተ ደኣ ብግቡእ ተረዲእኻ ተበግሶ እንተ ደኣ ወሲድካን ድልውነት ከኣ ክህልወካ ኣለዎ። ዓቢ ዋጋ ከኽፍለካ ስለ ዝኽእል መስዋእቲ ክትከፍል ስለ ዘለካ ድልውነት ክህልወካ ኣለዎ። ካልእ እዞም ጉጉያት ርድኢታትካ ክተወግድ ኣለካ። ሓንሳብ ሓደ ኣመል ወይ ሓደ ወልፊ እንተ ደኣ ለሚድካዮስ ክቕየር ኣይክእልን እዩ። ኣመል ምስ መግነዝ ገለ ዝበሃሉ ጉጉያት ርድኢታት ከተወግድ ኣለካ። ነቶም ዘለውኻ ወልፍታት ከኣ ብኻልእ እወታውያን ኣመላት ወይ ከኣ እወታውያን ልምድታት ክትክኦም ምፍታን። ኣካላዊ ምንቅስቓስ ድዩ፣ ንነብስኻ ብስራሕ ምጽማድ ክኸውን ይኽእል፣ ሙዚቃ ክትምሃር ትኽእል ንኣብነት። ካልኦት ደስ ዝብሉ ንጥፈታት እንዳካየድካ ንዕኦምሲ በቶም እወታውያን ክትትክኦም ትኽእል ኢኻ ማለት እዩ። ኣዝዩ ኣሸጋሪ ወይ ከኣ ኣብቲ ኣዝዩ ኣሸጋሪ ዝኾነ ደረጃ እንተ ደኣ ሃልዩ እቲ ሰብ ከኣኒ ናይ ሕክምና ሓገዝ ክረክብ ይኽእል እዩ። ብዘይካዚ ናይ ስነ ልቦና ሓገዝ ከኣ ክረክብ ይኽእል እዩ ማለት እዩ። በዞም መገድታት ደለና ወልፍስ ክንኣልዮ ንኽእል ኢና ማለት እዩ። ሕራይ፣ ከምዚ ክትገልጽዮ ዝጸናሕኪ፣ ሕጂ ድኾነ ወልፊ ኣቋርጽ ክትብሎ ንሓደ ዝኾነ፣ ኣብ መንእሰይ ይኹን ዋላ ኣብ ዓቢ ኣቋርጽ ክትብሎ ብጣዕሚ ይሽገር እንድዩ። ሕጂ እንታይ ክትላበውና ትኽእሉ ማለት እዩ? ሕጂ ከምዚ ዝበልናዮ ኣብ ሳይንስ ወይ ኣብ ስነ ልቦና እዚ ወልፊ ንብሎ ዲስኦርደር እዩ። ሳብስታንስ ዩዝ ዲስኦርደር ንብሎ ማለት እዩ። እዞም ኣብ ከምዚ ዓይነት ኩነታት ዘለዉ ሰባት ሕጂ ናይ ፈተውቶም፣ ናይ መሓዝቶም፣ ናይ ወለዶም፣ ናይ ስድራ ቤቶም ሓገዝ የድልዮም እዩ ማለት እዩ። ኣጆኻ ዝብሎምሲ የድልዮም እዩ። ስለዚ ሕብረተሰብና ነዚኣቶም፣ ነዞም ኣብ ከምዚ ወልፊ ዘለዉ መንእሰያት ነጺሉ ወይ ድማ ኣይዞሌት እንዳገበረ ደይኮነ፣ እንዳሓብሓበ፣ ኣጆኹም እንዳበለ፣ እንዳሓገዘ ካብቲ ዘለውዎ ወልፊ ንኽገላገሉ ሓገዝ ክገብር ኣለዎ ኢለ ክላቦ ይኽእል። ሕራይ ተመሊስና ኣለና። ዓንተወይ ኣልዒለያ ነይረ፣ ፌበን ጥራይ ቁሩብ ትንክፍ ኣቢላታ ነይራ። መብዛሕትኡ ግዜ ወልፊ ክንሓስብ ከለና ኣብዘን ዓበይቲ ጉዳያት ጥራይ ኢና ንሓስብ ማለት እዩ። ሕጂ ቁሩብ ገሊጻታ ነይራ። እዚ ሕሜት ዝበሃል ከም ወልፊ ኣይንሓስቦን ኢና። ወይ ዘይተሓተትካዮ ምዝራብ፣ ብዙሕ ነገራት ኣሎ። ንሕና ከም ወልፊ ቴሌቪዥን ንበዓሉ ከም ወልፊ ሕጂ ኣይሕሰብን እዩ፣ ግን ብፍላይ ምስዚ ድራማዊ ዝኾነ ፊልምታት ገለ መለት ብዙሕ ሰብ ወልፊ ኣሎ ኮይኑ ይስምዓኒ። ሞባይል ኣሎ ዘይነቃልበሎም ግን ብጣዕሚ ዝገዝኡና። ሕጂ እንታይ ትዕዝብቲ ኣለኩም? መንእሰያት ኣብ ዝበዝሐ ኣብ ምንታይ እዮም ዝሳተፉ ኢልኩም ትሓስቡ? ናተይ ወልፊ፣ ኦኬ። ዋላ ኣነ ሲ ወልፊ ጥራይ ኩላትና ኢና መስለኒ። ኣነ ጥራይ ኣይኮንኩን፣ ሓቀይ ዶ? ኖ፣ ኖ፣ ወልፊ ክበሃል ከሎ ሲ ቁም ነገር፣ መስተ፣ ሽጋራ፣ ሓሽሽ፣ እሰን ኣብ ርእስኻ ዝመጻ ማለት እዩ። እተን ጥር ኢለን ግን ብዙሕ ነገር ኣሎ ዘየስተብሃልናሉ ማለት እዩ። ካባይ ጀሚርካ ንኣብነት እዚኣ ናይ ደሓን ናይ ቡንኮ ፍሉጥ እዩ። ናይ ሕሜታ ግን ኣላ ሕጂ። ከምዚ ገሊኡ ሰብ ኣሎ፣ በቃ ዋላ እታ ወረ ከይረኸባ ንጽባሕ መተሓላለፊት ክትኮኖ ዝደሊ ድቃስ ዝኣቢ ኣይርድኣካን እኮ። ከምዚ ሕጂ ኖርማል ዕላል ኢልካ ትጅምሮ ምስ መሓዛይ ኖርማል ዕላል ንጅምር። ሽዑ ገለ ነገር ሓልፍ ነዚ ምንጭት ኣቢልካ ትውድኦ። ሽዑ at the end እንታይ ንኸውን? ኣነ መሓዛይን ክንራኸብ ከለና በቃ ኣኸይልና ሕሜት ተዘይኮይኑ ናይ ነብስና ኸ ናይ ንዝክሮ ኢና። እዚ ሓደ ካብቲ ዘይነቃልበሉ እዩ። ካልኣይቲ እቲ ኣነ መጽሓፍ ምንባብ። ኣብ ዝበዝሕ ግዜ መጽሓፍ ምንባብ ጽቡቕ እዩ፣ ገለ እዩ ሳፖርት ይገብሮ እዩ ሰብ። ግን ናቱ ክስታይ ኣሎ፣ ሳይድ ኢፌክት ኣሎ። ንድሕር ብፍላይ ኣብ ወልፊ እንድሕር ተበጺሕና። ንኣብነት ስድራ ሙሉእ ተኣኪብካ ሃለኻ፣ እታ ሰዓትካ እንድሕር ተኣኺላ፣ ናይ ስድራ ግዜ እንከሎ ግድፍ ኣቢልካ ናይ ምንባብ ከምኡ ኣሎ። ኣብ መንጎ ወላ ቡን ስድራ ገለ ኖርማል እንዳዕለለ መጽሓፉ ዘርጊሑ ዘንብብ ሰብ ኣሎ። ሕጅስ እዚኦም እቶም ኣነ ዘቃለብኩሎም ማለት እዩ። ሕጂ ብጀካ እቲኦም ኩላትና ንፈልጦም ማለት እዩ። ድቃስ፣ ድቃስ ከ ኣሎ። ድቃስ ኣረኖ ከመይ ጌርካ ከም ዝፈትሕ እምበር ድቃስ ከ ኣሎ። ሓቂ እዩ ማለት እንድዒ እቲ ከም ዝበሎ ባዮሎጂካሊ ከይከውን እቲ ሓንጎልና ኣዳፕት እዩ ዝገብሮ። ሕጂ ደሓኒ ድቃስ ኮ ይፅላኒ ካብኡ ዝሓለፈ ከይመፅእ እምበር ግን እዚኦም ሕጂ እቶም ኣነ ሞር ሕጂ ቀስ ናልካ ተቃልበሎም ኢኻ እምበር ናይ ሙቪ ኣሎ። ሕጂ ልቺ ከይዳትና ኢልካ ተሲእካ እታ ትድገመላ ሰዓት ለይቲ ካብ ድቃስካ ካልእ ስራሕ ክትገብሮ ይትኽእልኒ ኢኻ፣ ግን ካልእ ስራሕ ኢልካ ይምተስኣካ እንታ ሙቪ ክትርኢ። እሱ ሕጂ እቲ ኣዲሽን እቲ ቁርተይ ቀሊል ነገር መስለና እሞ ግን እንታይ እዩ ዝበሃል እዚ ወልፊ ኮይኑ ዝፀንሓና ማለት እዩ። ሕጂ ብጀካ ናይ ሽጋራ፣ ናይ መስተ፣ ናይ ሓሽሽ ገለገለ እዚታት ወልፊ እዩ ክትብሎ ይትኽእልን ኢኻ። ከምቲ መጀመርያ ዝበልኮ እንታይ እዩ፣ ካብ ብመጀመሪኡ ሓደ ነገር ሲ ወልፊ ተባሂሉ ዝፅዋዕ ነገር ሲ የለን። መጀመርያስ ከም ኖርማል ንጥፈት እዩ፣ ከም ንቡር ንጥፈት እዩ። ቡን ክትሰቲ ንቡር ንጥፈት እዩ፣ ከተንብብ ንቡር ንጥፈት እዩ፣ ክትድቅስ፣ ከተዕልል፣ ብዛዕባ ሰብ ጠቒስካ ከተዕልል ንቡር ንጥፈት እዩ። እንዳተደጋገመ ክኸይድ ከሎን ካብ ቁፅርካ ወፃኢ ከተቋርፀሉ ኣብ ዘይትኽእለሉ ደረጃ ምስ በፅሐ እዩ ወልፊ ዝኸውን ዘሎ። ስለዚ ኩሉ ነገር፣ ዝኾነ ነገር ናብ ወልፊ ክምዕብል ይኽእል እዩ፣ ዝኾነ ነገር። ሕጂ እዚኦም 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 ክትብልሲ ከም ኣፀጋሚ እዩ፣ ምክንያቱ ኩሉ ነገር እዩ ዝብሎ ዘለኹ። ክሳብ ተደጋጊሙን ንስኻ ምስኡ ብጣዕሚ ናብኡ ኣትራክት ኮንካ ክትወፃሉ ኣብ ዘይትኽእለሉ፣ ማለት ኣብቲ ንስኻ ከተቋርፀሉ ትደሊ፣ ኣብተ ከተቋርፀሉ ኣብ ዘለካ እዋን ከተቋርፀሉ ዘይትኽእል ነገር እንድሕር ኮንካ ናብ ከምኡ ወልፊ ኮይኑ ኣሎ ማለት እዩ። ስለዚ ብጀካ ናይ መስተ፣ ናይ ሓሽሽ፣ ናይ ሽጋራ፣ ናይ ትንባኾ ገለ ካብ ዝወፃእስ ብምሉእ ነገር ወልፊ ክኸውን ይኽእል እዩ ናብ ከምዚ ደረጃ እንድሕር ማዕቢሉ ማለት እዩ። ኣነ ከዓ እንታይ ኮይኑ ስማዓኒ መስለኩም? ጎኒ ጎኒ ሕጂ መፅሓፍ ወልፊ ክትገብሮ ትኽእል ኢኻ፣ ከተቋርፆ ካብ መስተ ግን ዝሓሸ ተኽእሎ ኣሎ። ምክንያቱ እቲ መስተ ሽጋራ ገለ ንብሎ ገለ ባእታ ከምኡ ዝገብር ባእታ መግቢ ከ ኣሎ፣ ከምኡ እዚ ሽኮራዊ ገለ ኣለዎ፣ ገለ ኬሚካል መስለኒ ናብ ከምኡ ዝደፍኣካ። ሕጂ ካብኡ ናብኡን ሕጂ ክሓስቦ ከለኹ እቲ ኣዝዩ ሕማቕ ዝኾነ ኣሉታዊ ሳዕቤን ዘስዕብ ኣብ መንእሰያት ብፍላይ ድውሰድ ጥረ ነገር ኮይኑ ዝውሰድ ከምኡታት ስለ ዘለዎ ድሓሪ ዋላ ንክትወፅእ ከማን ተሸግረካ ከምኡታት ስለ ዘለዎ ኮይኑ ከዓ ይስማዓኒ። ዋላ እቲ ካልእ ዓይነት ወልፍታት እውን ንኣብነት ከምዚ ፊዚካል ኢና ዘይንሪኦ እምበር ንኣብነት ኣእምሮኣዊ ሳይኮሎጂካል ዋላ ካልእ ፅልዋ ንኣብነት ክህልዎ ይኽእል እዩ። ንኣብነት እንድሕር ኣብ ስራሕ ብጣዕሚ ናይ ስራሕ ወልፊ እንድሕር ኣለካ፣ ወርክሆሊክ እንድሕር ኮንካ፣ ንኣብነት ከምዚ ካልእ ነገር ናትካ ንኣብነት ናይ ሶሻል ላይፍ ማሕበራዊ ናብራ ናትካ እናወሰደልካ ንኣብነት ክኸይድ ይኽእል እዩ። ከም ሳይኮሎጂካል ሽዑ ንሱ እንዳሃሰይካ ክኸይድ ይኽእል እዩ። ሕጂ እቲ ከምዚ እቲ ብጥረ ነገር ንኣብነት ዝውሰድ ፊዚካል ኖርማል ክሃሰይካ ይኽእል እዩ። እቲ ሓደ ከዓ ሳይኮሎጂካል እውን ከምኡ ማዕረ ማዕረ ይፀገም ኣለዎ ማለት እዩ። ኣራይ፣ ኢልዳ ኢልዳ ናብቲ መፍትሒ ኢና ክንከይድ። እሱ እቲ ኣገዳሲ ነጥቢ ማለት እዩ። ብኸመይ ኢና ክንፈትሖ? ናብቲ ንቡር ክንመልሶ፣ ገሊኡ ከነቋርፆ፣ ገሊኡ ከዓ ናብቲ ንቡር ናብቲ ስሩዕ ዝኾነ ክንቆፃፀሮ እንኽእል ኣገባባት ብኸመይ ክንመልሶ ንኽእል? መጀመርታ ኣብ ሕብረተሰብና እንታይ ዝብል ብሂል ኣሎ፣ ከምዚ ኣመል ምስ መግነዝ ገለ ይብሉ እዮም። Which is ወልፍሲ ምስ ሓንሳብ ምስ ሓዘካስ ክገድፈካ ኣይክእልን እዩ፣ በቃ ክሳብ ዕለተ ሞትካስ ምሳኻ እዩ ዝብል ርድኢት እዩ ዘለዎ። ሕጂ እዚ ኣበሃህላ እዚ ጌጋ እንድዩ። ብርግፅ ወልፊ ክተወግዶ ክብድ ዝበለ ክኸውን ይኽእል እዩ፣ ስቲል ግን ክውገድ ዘይክእልስ ኣይኮነን ማለት እዩ። ስለዚ እቲ ቅድሚት ክገብርዎ ዘለዎም ነብሰ ግምገማ ክገብሩ ኣለዎም። ምሽ እቲ ወልፍስ ብኸመይ ኣማዕቢለዮ፣ እንታይ ሳዕቤናት የምፃለይ ኣሎ፣ ብኸመይ ከወግዶ ይኽእል ክብሉ ኣለዎም። ድሕሪኡ ድማ እምነት ከዓ ክህልዎም ኣለዎም። ከምዚ ኣነስ እዚ ወልፍስስ ክገድፎ ይኽእል እየ፣ ከቋርፆ ይኽእል እየ ዝብል እምነት ድማ ክህልዎም ኣለዎም። እንተ ደኣ እቲ ክገድፎ ይኽእል እየ፣ ከቋርፆ ይኽእል እየ ዝብል እምነት ሓዲርዎም ሓንጎሎም ክኣንዩሉ ዘይክእሉሉ ምክንያት የለን። ከምዚ ምሽ ፅቡቅ ዝኾነ ሓሳባት ክገድፎ ይኽእል እየ፣ ከምዚ ኣይክኸውን እየ እናበሉስ እናተለማመድዎ፣ ልክዕ ከምቲ ክጅምርዎ ከለዎ ዝተለማመድዎስ ክገድፍዎ እውን ክለማመድዎ ይኽእሉ እዮም ማለት እዩ። ስለዚ እዘን ክልተ ነገራት እንተ ደኣ ኣማሊኦም ሲ እቲ ዝነበረ ወልፊ ክገድፍዎም ይኽእሉ፣ ብኡ መጠን ድማ እቲ ዝነበረ ኣሉታዊ ዝኾነ ሳዕቤናት ከወግድዎ ይኽእሉ እዮም። ከምዚ ከም ሲምፕል ነገር ከም ንኣብነት መድሃኒት ትወስድ፣ ቴራፒ ትገብር ገለገለ ክንብል ንኽእል ኢና። ግና ከም ሲምፕል ነገር ግና ቁፅሪ ሓደ ወልፊ እዩ። ንስኻ በይንኻ ክትወፅእ ትኽእል ነገር ኣይኮነን፣ ምክንያቱ ኦልሬዲ ኣቲኻ ኢኻ። ስለዚ ኣነ መጀመርያ ከምዚ ዝጠልቦ ነገር እንድሕር ኣሎ እንታይ እዩ፣ ኣብ ከባቢኻ ዘለዉ ሰባት ኣዕሩኽትኻ ድዮም ስድራኻ ድዮም፣ ከምዚ ንሶም እንዳኣለይኻ ክኸዱ ዝያዳ ውፅኢታዊ ኮይኑ ይስምዓኒ ማለት እዩ። ከም ተራ ሰብ ኮይነ ክዛረብ ከለኹ፣ ከምዚ ክትገብራ ክትደሊ ከለኻ ንዓኣሲ፣ ንዓናይ እስኪ ከምዚኣ ንኣብነት ንግበር ገለ ዓይነት ታብሉ፣ ናይ ቡን ወልፊ ንኣብነት እንድሕር ኣለካ፣ ወይ ቡን እስኪ ወይ ማክያቶ እስኪ ክሰቲ ክትብል፣ ንዓናይ እስኪ ጽማቕ ኢሎም ገለ ዝወስዱኻ፣ ከምኡ እንዳበሉ ታሽሙ ዝገብሩልካ የዕሩኽ፣ ወይ ድማ ኣብ ገዛኻ ንኣብነት ተንብብ ከለኻ፣ ንእሽተይ ንዓስኪ የዕልለኒ ይእል ወደይ ገለ እንዳበለ ዝኣልየካ ኣቦኻ ድዩ ኣዴኻ፣ ከምኡ እንዳገበሩ ነርቸር ክገብሩኻሲ፣ ንሱ ዝያዳ ኮይኑ ውጽኢታዊ ኮይኑ ይስምዓኒ ማለት እዩ። ከም ተራ ነገር ኮንካ ክትዛረቦ ከለኻ። ብዓቢኡ ከምዚ ወልፊ መጺዎ ሰብ ተመክሕ ኣይኮነትን። ወልፊ ዝኾነ ነገር ኣይመክሓካን እዩ። ብዓቢኡ ግን ናይ ስድራኻን ናይ ፋሚልን ብፍላይ መሓዙትካ ምሕዝነት፣ ሕጂ ካብ ስድራኻን ካብ መቕርብካን እቲ መሓዛኻ፣ እቲ ብጎንኻ ዘሎ እዩ። ኣነ ሕጂ ካብ መጽኤ ተቐየሪ ወይ ዝብሎን ወይ ዝብላ፣ ብዓቢኡ ንዓኻ ክቕይራ ዝኽእል መንገዲ ክፈጥረላ ከለኹ ዝበለጸ ኮይኑ ስምዓኒ ማለት እዩ። እንታይ ኮይኑ፣ ስድራ ሕጂ ኣብ ምሳና ኣለዉ፣ ግን ንሕና ወላ ኩላትና ኣብዛ ዘለናስ ልዕሊ ስድራና ንመን ቁሩብ ክሰይ ንገብር? ብኦም ንጽሎ፣ ናቶም ኣብቲ ዕድመ ሓደ ሰብ ዘለና ማለት እዩ። ሕጂ ብዝያዳ ከምዚ ተቐየር ገለ ዘይኮነ፣ ብዝያዳ እቲ ኣብቲ ዕድመ፣ ኣብቲ ክሊ ዕድመ ምሳና ዘለዉ ንዖም ጸለውቲ ኮይና መንገዲ ክነርእዮም ኣለና። ምሻ ማዕዶ ኮይንካ ተቐየር ገለ። ብዓቢኡ ኸኣ እቲ ሰብ ተእምኖ ምሽ ምስ ኣመንካ ምቕባል፣ ተቐባልነት ክህልዎ። ኣነ ክቕየር ክገብር እኽእል እየ። ክንደይ ሰብ ኣሎ እዛ ኮሮና ምስ መጸሲ ሽጋራ ዝገደፎ ኣሎ፣ ብዘይ ዝኾነ ነገር ሕቶ ማለት እዩ። ምኽንያቱ ከምዚ ኣስካሕኪሕና እዩ። ይቐትል ገለ ቀንዲ ንሳምቡእ የጥቅዕ ምስ ተባህለ ብፍርሓት ጥራይ በቃ ፎብያ ገይሮም ምሻሎ ሽጋራ ዝሰትዩ ቀንዲ ንዖም ክንደይ ኣሎ ዝገደፎ። ሕጂ ኣብ ከምኡ ቀረባ ከሎ ንስኻ ኸኣ እንድሕር ትደፋፍኦም ተኾይንካ ከምዚ ሪዝን ተጠቂምካ ወላ ካልእ ዘይኮነ ሕጂ ክለብ ገሊኦም ኣሎ ቀዳሚ ኣብ ገዝኡ ክሓድር ዘይክእል ሰብ እንተይትገብሮ ትወስዶ ምሳኻ ኣብ ገዛ ትሓድር ናይ ምሸት ናይ መሓዙት መደብ ገለ ገለ ጌርካ ከምኡ ምሻሎት ናይ መዘና ግን ቀንዲ ምስታ ከምታ ናይ ዩኤል ዝበላ እቲ ኣብ ከባቢኻ ዘሎ ፈታዊኻ ብፍላይ እቲ ናትካ ዝበሃል መሓዛኻ ወይ እቲ ናትካ ክሊ ዕድመ ዘሎ እሱ እዩ ነቲ ኣዲክሽን ክጸልዎ ዝኽእል እምበር ኣዲክሽን ኣይተመክሓካን እያ ከምዚ ኢልካ ትዛረብ ነገር ኣይኮነትን ማለት እዩ። ቀንዲ ኸኣ ርድኢት ወይ ከዓ እዚ ሓልዮት ከዓ ኣገዳሲ እዩ። ማሲ መብዛሕትኡ ግዜ ሰብ ክጋገ ከሎ ናይ ምንጻግ፣ ናይ ምእራም፣ ናይ ምጥንቃቕ ባህርያት ኣለና ብዙሓት ሰባት ሕጂ ወይ ናይ ምውርዛይ ናይ ምምካሕ ገለ ኣሎ። እዚ ተቋሪጹ ብውሕዱ ዝኾነ ሰብ ዝኾነ ነገር ክገብር ከሎ ምኽንያት ኣለዎ። ስለዚ ነታ ምኽንያት ተረዲእና ነታ ኣጋጢማቶ ደላ ብኻልእ ኣገባብ ክፈትሓ ከም ድኽእል ወይ ብኻልእ ክትክኣ ከም ድኽእል ዝያዳ ፍቕርን ሓልዮትን ዘድልዮ መስርሕ ኮይኑ ይስምዓኒ። እዚ ከዓ ወለድኻ ክገብርዎ ክእሉ እዮም፣ መሓዙትካ ንዕኡ ክገብሩ እዮም ኣብ ከባቢኻ ዘለዉ ኖ። ሓራይ ካብዚ ንላዕሊ ንላዝብ ደስ ምበለን ነይሩ፣ እንተኾነ ግዜና ኣኺሉ ኣሎ። ሓራይ ንሕና በዚ ዛዚምና ኣለና ልዝብና። የቐንየልና።